ምርዳእ መከላኸሊ ጥንሲ ንስኽን ንኣካለ መጠን ዝበጻሕክን እንተኮይንክንን ጾታዊ ርክብ እንተጀመርክንን ብዛዕባ መከላኸሊ ጥንሲ ብኻሊእ ሽሙ ምጣነ ስድራ ክትሓስባ ይግባእ ኸውን። ድሕሪ ወርሓዊ ጽግያትክን ምርኣይ ምጅማር ክትጠንሳ ትኽእላ ይኽን። ክትጠንሳ ዘይትኽእላሉ ዕድመ ከከም ሰቡ ዝተፈላለየ ምስ ዝኸውን ብመብዛሕቱ ግና ኣብ መንጎ 45 ክሳብ 49 ዕድመ እዩ። መከላኸሊ ጥንሲ ምጥቃም ክንደይ ቆልዑን መዓስን ክህልወክን ከም ዝኽእል ንኽትውስና ይገብረክን እዩ። ምናልባሽ ቆልዓ ምውላድ ትደልያ ትኾና ወይም ክትውስኻ ትደልያ፣ ግና ንእሽተይ ቆልዓ ክሳብ ጡም ምጥባው ደው ዘብል ክትጸንሓ ትደልያ፣ ወይም ክሳብ ትምህርቲ ትውድኣ፣ ወይም ዝሓሸ ስራሕ ክሳብ ትረኽባ፣ ወይም ካሊእ ምኽንያት፣ ወይም ምናልባሽ እቲ ትደልያኦ መጠን ስድራ ስለ ተማልአ ቆልዓ ምውላድ ይኣኽለኒ ኢልክን ወሲንክን ትኾና። ሃዋህውክን ዝኾነ ይኹን ብዘየገድስ መከላኸሊ ጥንሲ ኣብ ኣካልክንን መጠን ስድራኽንን ውሳነ ንኽትውስና ሓይሊ ይህበክን። ኩለን ዝተፈላለያ እየን። ከምኡ እውን ኩለን ብዛዕባ መዓስ ከም ዝወልዳን ክንደይ ቆልዑ ክህልወንን ዝተፈላለየ ሓሳብ ኣለወን። ብዛዕባ ሕጂ ዘለኽናሉ ድሌትክንን ቅድሚያ ትህባኦ ነገርን ምስ ተሓስባ መከላኸሊ ጥንሲ ክትጥቀማ የድልየክን ስለ ምዃኑ እንተ ደሊኽን እውን ኣየናይ ክትፍትና ከም እትደልያ ንኽትውስና ይረድአክን። መከላኸሊ ጥንሲ ክትጥቀማ ምውሳን ንኽረድአክን ንባዕልኽን ክትሓታ ዝግብኣክን ሕቶታት እነሆ። በዚ ዓመት ክትጠንሳ ትደልያ ዶ? ሕጂ እንተጠኒስክን እንታይ ምተሰምዓክን? ኣብ ዘሎ ቁፅሪ ስድራኽን ሓንቲ ቆልዓ ምውሳኽ ንኣኽን ይኹን ንስድራ ፋይናንሳዊ ጸገም ምፈጠረ ዶ? ብዛዕባ ናይ ጥዕና ኩነታትክንን ድሕረ ባይታኽንን ብምሕሳብ ብዘይ ጸገም ጠኒስክን ክትቅጽላን ክትወልዳን ምኽኣልክን ዶ? ካብዘን ሕቶታት ንሓንቲአን እኳ መልስኽን ኣይፋል እንተኾይኑ ሽዑ ምስ ሓኪምክን ብዛዕባ መከላኸሊ ጥንሲ ክትዛተያ ይግባእ። ዳርጋ ኩለን መከላኸሊ ጥንሲ ዝቕልበሳ እየን። እዚ ማለት እውን ድሕሪ ምጥቃም መከላኸሊ ጥንሲ ደው ምባል ደጊምክን ክትጠንሳ ትኽእላ ይኽን። ሓደ ጥራሕ ናይ ሓዋር እዩ። ንሱ እውን ቱብ ኣሊጌሽን ወይም ምእሳር ቱቦ ማሕፀን ይስመ። እዚ ምርጫ ንሓዋሩ ብፍጹም ክትጠንሳ ከም ዘይትደልያ ርግፀኛ እንተኮይንክን ክትመርፃኦ ትኽእላ እዩ። ምስቶም ካልኦት መከላኸሊ ጥንሲ ግና ደው ምስ ኣበልክን ብዝተወሰነ ኣዋርሕ መሊስክን ክትጠንሳ የኽእለክን። እዚ መጠን ግዜ ከከም ዝተጠቐምክናሉ መከላኸሊ ጥንሲ ኣፈላላይ ኣለዎ። ኣየናይ መከላኸሊ ጥንሲ ንኣኽን ዝሓሸ ምዃኑ ንምፍላጥ ንኽረድአክን ንባዕልኽን ነዘን ዝስዕባ ሕቶታት ክትሓታ ትኽእላ። በብወርሑ ዘኪርክን መድሓኒት ንምውፃእ በብመዓልቱ ኣብ ውሱን ሰዓት ከኒና ንምውሳድን ቀሊል ኮይኑ ይስምዓክን ዶ? በብ3 ኣዋርሕ ናብ ሓኪምክን ብምኻድ መርፍእ ምውጋእ ምቐለለ ዶ? ሓያልን ብዙሕን ጽግያት ኣለክን ዶ? እወ እንተኮይኑ ክረድአክን ዝኽእል መዳይ ኣሎ። እንተ ጥጠንሳ ንኣኽንን ስድራኽንን ምኸበደኩም ዶ? እወ እንተኮይኑ ንኸይትጠንሳ ዝሓሸ ሜላ ዝኾነ ክትመርጻ ኣለክን። መዋስብትኽን መከላኸሊ ጥንሲ ምስ ትጥቀማ ዝርድኡኽን ድዮም? ካልኦት ሰባት ዘይፈልጥዎ መከላኸሊ ጥንሲ ምጥቃም ትደልያ ዶ? ብጾታዊ ርክብ ክመሓላለፋ ዝኽእላ ሕማማት ከይረኽበክን የገድሰክን ዶ? ቅድሚ ሕጂ መከላኸሊ ጥንሲ ተጠቒምክን ትፈልጣ ዶ? እንታይ ዝፍቶ እንታይስ ዘይፍቶ ነገር ኣለዎ? ንሓኪምክን ድማ ክትሓታኦም እትኽእላ ሕቶታት እነሆ። ናይ ጥዕናይን ሕክምናን ድሕረ ባይታ ብምርኣይ ካብዘን ዘለዋ መከላኸሊ ጥንሲ ዝሓሸ ወይም ዝሓመቓ ክኾና ዝኽእላ ኣለዋ ዶ? መከላከሊ ጥንሲ ከም ዘይግዝያዊ ጽግያት ይኹን ቅርጸት ከብዲ ብምፍጣር ሳዕቤናት የምጽእ ዶ? ሳዕቤኑኸ
ክንደይ ይጸንሕ? መከላኸሊ ጥንሲ ንዘይ ምጥቃም እንተወሲነ ወይም ካልእ መከላኸሊ ጥንሲ ክቕይር እንተደልየ ንምቕያሩ ክንደየናይ ዝቐለኒ ክኸውን ይኽእል? ድሕሪ መከላኸሊ ጥንሲ ደው ምባል ንምጥናስ ክንደይ ግዜ ክወስደለይ ይኽእል? ሕድሕድ መከላኸሊ ጥንሲ ዋግኡ ክንደይ እዩ? ናይ ጥዕና ኢንሹራንስ እንተሎክን እቲ መከላኸሊ ጥንሲ ናፃ ናይ ምዃን ዕድሉ ብዙሕ እዩ። ናይ ጥዕና ኢንሹራንስ እንተዘይብልክን ንመከላኸሊ ጥንሲ ዝኸፍል ፋይናንሳዊ ድጋፍ ዝርከበለን ክሊኒካት ኣለዋ እየን። ከምኡ እውን ካብ ቤተ መድሓኒት ብዘይ ትእዛዝ ወረቐት ሓኪም ክግዛእ ዝኽእል መዓልታዊ መከላኸሊ ጥንሲ ኣሎ እዩ። ኣሰብኡት ክጥቀሙሉ ዝኽእሉ ክልተ ዓይነት መከላኸሊ ጥንሲ ኣለዉ እዮም። ኮንዶም ኣሎ። ንሱ እውን ካብ ብጾታዊ ርክብ ክመሓላለፍ ዝኽእል ሕማም ዝከላኸል እንኮ መዳይ ኮይኑ ግና ካብ ጥንሲ ንምክልኻል ብዙሕ ዘድምዕ ዘይኮነ እዩ። መበል ካልኣይ ቫሳክተሚ ወይ መምከኒ እዩ። ንሱ እውን ንኡስ መጥባሕቲ ኮይኑ ንሰብኣይ ንማንም ከጥንስ ንኸይክእል ገይሩ ዘምክን እዩ። ቫሳክተሚ ኣብ መብዛሕቱ ብኻሊእ ንእሽተይ መጥባሕቲ ክቅልበስ ይኽእል እዩ። ግና ብሓፈሻ ንስኽን ምስ መዋስብትኽን ቆልዓ ምውላድ ኣእኺልና ኢልኩም ምስ ትውስኑ ዝግበር እዩ። መከላኸሊ ጥንሲ ምጥቃምን ዘይምጥቃምን እንታይ ዝዓይነቱ ምጥቃም እውን ወሲኹ ኩሉ ናትክን ናይ በይንኽን ምርጫ ጥራሕ እዩ። ብዛዕባ ኣካልክንን ክትጠንሳ ምዃንክንን መዓስ ክትገብርኦ ከም እትደልያን ናይ ምውሳን ሓይሊ ኣለክን።